ከመይ ጌርካ ካብ ኣእምራዊ ባርነት ወይ ሜንታል ስሌቨሪ ነፃ ትኸውን? እቲ ዝዓበየ ክንቃለሶ ዘለና ጸላኢ ንሕና ባዕልና እዩ። እቲ ካልኣይ ከኣ እቲ ብደገ ዝመጽእ ካብ ሰባት፣ ካብ ሕብረተሰብ፣ ካብቲ ዝዓበየናሉ ከባቢ፣ ቤት ትምህርቲ ነምጽኦ ጸላኢ ክኸውን ይኽእል እዩ፣ ወይ እውን ኢጎና ክኸውን ይኽእል እዩ። ታፒሮ ካብቶም ሰባት መንጥላ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ ትገብር፣ ንስኻ ከምዚ ኢኻ ትሰርሕ ኢሎም ሰባት ዛንታኻ ይጽሕፍዎ ተዳሃልዮም፣ ታፒሮ መንጢልካ ዛንታኻ ኣጸባቢቕካ ባዕልኻ ጸሓፎ። እቲ ዝገርም ንሰብ ሎሚ ቁም ነገር ክትዛረቦ ከለኻ ብዙሕ ኣይሰምዓካን እዩ። ናብታ ዝነበራ እዩ ዝምለስ። ጅምር ኣቢሉ ናብታ ኮምፎርት ዞኑ፣ ናብታ በለካ ለኽዓካ፣ ናብቲ ዘድልን ዘየድልን እዩ ዝምለስ። ናብቲ ኣእምሮኡ ዘናውጾ ንጽባሕ ንግሆ ከዕብዮ ዘይክእል ነገር እዩ ዝምለስ። ሓደ ሰብ ኣብ ኣእምሮኡ ሊሚቴሽንስ ወይ ገደብ ተደኣ ኣቐሚጡ፣ እዚ ነገር እዚ ክሰርሖ ይክእልኒ እየ፣ ክገብሮ ይክእልኒ እየ ኢሉ ኩሉ ግዜ ዝሓስብ ተደኣ ኮይኑ፣ ካልኦት ክገብርዎ እንዳረኣየ እሱ ክገብሮ ይክእልኒ እየ ዝብል ተደኣ ኮይኑ፣ ነዚ ሜንታል ስሌቨሪ ንብሎ። እቲ ዝዓበየ ክንቃለሶ ዘለና ጸላኢና ኸኣ ንሕና ኣብ ውሽጥና ዘሎ እዩ። እቲ ካልኣይ ከኣ ካብ ሕብረተሰብ፣ ካብቲ ዝዓበየናሉ ከባቢ ነምጽኦ ኢጎ ወይ ጸላኢ ንብሎ ዘለና ክኸውን ይኽእል እዩ። እቲ ውሽጥኻ ዘሎ ጸላኢ እንተ ደኣ ስዒርካዮ ግን ብደገ ዝመጽእ ሓይሊ ፍጹም ከጥቅዓካ ወይ ክስዕረካ ኣይክእልን እዩ። ኣእምሮና ባዕልና ክንእዘዞ እንተ ደኣ ክኢልና፣ እቲ ካብ ውሽጢ ንደገ ምንባር ዝብል ኣምር ፈሊጥናዮ ኣለና ማለት እዩ። ካብ ውሽጢ ንደገ ትነብር እንተ ደኣ ኮይንካ፣ ካብ ሰባት ዝመጽእ ሕማቕ ርእይቶ፣ ሕማቕ ኣሉባልታ፣ ወረ ፈጺሙ ከገድሰካ ኣይክእልን እዩ። ካብ ደገ ንውሽጢ ትነብር እንተ ደኣ ኮይንካ ግን፣ እዚ ኩሉ ክንብሎ ዝጸናሕና ኣሉታዊ ነገራት ተጸሊኻ ንድሕሪት ክትምለስ ትኽእል ኢኻ፣ ባይታ ክትወድቕ ትኽእል ኢኻ። ስለዚ ካብ ውሽጥኻ ንደገ ምንባር ክንላመድ ክንክእል ኣለና። ንነብስና ኸኣ እቲ ኣብ ውሽጥና ዘሎ ኢጎ ጸላኢና ንብሎ ዘለና ንዑ ክንቃለሶ ክንክእል ኣለና። ንመብዛሕትና ከምዚ ቤቢ ኤሌፋንት ሲንድሮም ዝበሃል ኣምር ዘጥቅዓና ኣሎ። እዚ ሕጂ ኣብ ኣእምሮኻ ኣብ ሓንጎልካ ሓደ ገደብ ትገብር፣ ብንእሽተኻ ከለኻ ክትገብሮ ኣይትኽእልን ኢኻ ዝተባሃልካ፣ ኣብ ሰዓት እዚ ከም ዘይትገብሮ ኣሚንካ ክትከይድ ትጅምር ማለት እዩ። ስለዚ ንመብዛሕትና ከምዚ ዓይነት ሲንድሮም ኣለና። ብንኣሽቱና ከለና ክንገብሮ ከም ዘይንኽእል ዝተሓበረና፣ ስቲል ሕጂ እውን ከም ዘይንኽእሎ ኣሚንናሉ ንነብር ኣለና። ፍልጠት ከም ዘይምልከተካ፣ ሃብቲ ከም ዘይምልከተካ፣ ዓቢ ደረጃ ከም ዘይምልከተካ ኣብ ኣእምሮና ሓንሳብ ፕሮግራም ንገብሮ ንጽሕፎ እሞ፣ ብኡ ምስ ዓበና ኸኣ ኣብዚ ሕጂ ዘለናዮ ደረጃ፣ ኣብዚ ሕጂ ዘለናዮ ዕድመ ነቲ ብቆልዑትና ዝተባሃልናዮ ክንነብሮ ንጅምር። ኣብ ሰዓት እዚ ከነማዛዝን ንኽእል ኢና፣ ክንመርጽ ንኽእል ኢና። ሓደ ሰብ ዝገበሮ ኣነ ክገብሮ ክእል እየ፣ ኣነ ዝገበርኮ እስኻ ክትገብሮ ትኽእል ኢኻ። ካብቲ ናይ ቀደም ሊሚቴሽንስ ከውጻካ ዝኽእል ሕጂ እቲ ምርጫ ናትካ እዩ፣ እቲ ተበግሶ ናትካ እዩ፣ እቲ ኣክሽን ናትካ እዩ። ምርጫኻ እንተ ደኣ እቲ ናይ ቀደም፣ እቲ ናይ ቁልዕነተይ እዩ ኢልካ ንኮምፎርት ዞን እንተ ደኣ ኮይኑ ግን ኣብታ ዘለኻያ ተጣቢቕካ ክትነብር ኢኻ ማለት እዩ። ስለዚ ካብቲ ናይ ቀደም ዝነበረካ ገደብ፣ ካብቲ ናይ ቀደም ዝነበረካ ዝተዓገትካዮ ነገር ክትወጽእ እንተ ደኣ ደሊኻ ብሸውዓተ ነገራት ከነመሓይሾ ንኽእል ኢና። እሶም ከኣ በብሓደ ክንሪኦም ኢና። እቲ ቀዳማይ ኣብ ነብስኻ ምትእምማን እዩ። ሓደ ሰብ ኣብ ነብሱ ዝተኣማመን እንተ ደኣ ኮይኑ፣ ኣብቲ ድኹም ጎንታቱ ገዲፉ ነቲ ሓያል ጎንታቱ ጥራይ ዝኣምን እንተ ደኣ ኮይኑ፣ ካብዚ ባርነት እዚ ክወጽእ ዘለዎ ተኽእሎ ኣዝዩ ዓቢ እዩ። ኣብ ነብስኻ ምትእምማን ማለት ነቲ ዘለካ ሓያል ጎኒ ክትጥቀመሉ ምኽኣል፣ ነቲ ዘይብልካ፣ ነቲ ዘለካ ድኽመታት ከኣ መዓልታዊ ከተመሓይሾን ክትልውጦን ምጅማር ማለት እዩ። ፍልጠት ተዘይብልካ መዓልታዊ ፍልጠት ክትሰርሕ ምኽኣል፣ ድፍረት ተዘይብልካ ተባዕ ንኽትከውን ንኽትሰርሕ፣ ኮንፊደንስ ተዘይብልካ ኣብ ኮንፊደንስካ ንኽትሰርሕ መዓልታዊ ክትሰርሓሉ ከለኻ፣ ሓደ መዓልቲ እቲ ደሊኻዮ ዘለኻ ነገር ክትበጽሖ ምዃንካ፣ ካብ ኣዚኻ ምድግጋም ሓደ መዓልቲ ክትሰርሖ ምዃንካ እዩ ዝነግረካ ማለት እዩ። ዝበዝሕ ሰብ ግን ነቲ ዘለዎ፣ ነታ ዘላቶ ወይ ነቲ ሕጽረታቱ የብለይን፣ ክሰርሖ ይክእልኒ፣ ክገብሮ ይክእልኒ ኢሉ ጥራይ ንኣእምሮኡ ብሎክ ይገብሮ። ገንዘብ የብለይን፣ ፍልጣት የብለይን፣ ሓጋዚ የብለይን፣ ትምህርቲ የብለይን እንዳበልካ ናብቲ ዘይብልካ ጥራይ ተድህብ እሞ ሽዑ ኣብታ ዘለኻያ ተጣቢቕካ ንኽትነብር ትጅምር። ንሓደ ነገር ክትጅምሮ፣ ክትሰርሖ ክትደሊ ከለኻ ግን ክገብሮ ይኽእል እየ፣ ክሰርሖ ይኽእል እየ ኢልካ ተኣማሚንካ ክትጅምሮ ኣለካ። ስፖርት ክትከይድ ተደኣ ደሊኻ፣ ኣነ ስፖርት ንዓይ ኣይተፈጥረን፣ ኣነ በጃኻ ኢለካ ንሓፂን ኣይኮንኩን ተፈጢረ፣ ንስፖርት ኣይተፈጠርኩን፣ ንሶሻል ሜድያ ኣይተፈጠርኩን፣ ንንባብ ኣይተፈጠርኩን፣ ንትምህርቲ ኣይተፈጠርኩን፣ ቁሩብ ኣንብብ ተቢለ እዛ ርእሰይ ፍንቅል እያ ትብል እንዳበልካ ተማኻኒ እንተ ደኣ ሃሊኻ ኣካውንታቢሊቲ የብልካን ወይ ሓላፍነት የብልካን ማለት እዩ። ነዚ ፃዕሪ ሓትት እዩ። ንነብስኻ ግን ይቕሬታ እንዳሓተትካ ከምዚ እንዲ ጎዲልኒ፣ እዚ እንዲ እሞ ደይብለይ፣ ከምዚ እንዲ እሞ ኮይነ እንዳበልካ ንነብስኻ ብሌም ትገብራ ተዳ ኮይንካ ወይ ነቲ ሕፅረታት ጥራይ ትግደስ ተዳ ኮይንካ ግን ኣብ ፃዕሪ ክትኣቱ ኣይደሊኻን ኣለኻ ማለት እዩ። ሓላፍነት ናይ ነብስኻ ክትወስድ ኣይደሊኻን ዘለኻ። ስለዚ ኣብ ሂወትካ ኩሉ ዝወሃበካ ከም ሃንድ ኣውት ወይ ሺት ተዋሂቡ ኣይወሃበካን እዩ። ኩሉ ተፃሒፉ እዚ ግበር፣ ከምዚ ስራሕ፣ ከምዚ ኩን ዝበሃል ማለት ኣይኮነን። እቲ ዝደልዮ ነገር ግን ንጎ ተስየ ባዕለየ ዘመሓይሾ፣ ኣንቢበ ድየ ከመሓይሾ፣ ስፖርት ሰሪሐ ድየ ከምፆ፣ ኣመጋግባይ ኣመሓይሸ ድየ ከምፆ፣ ሰሪሐ ድየ ከምፆ፣ ቢዝነስ ሰሪሐ ድየ ከምፆ፣ ኮርስ ድየ ክወስድ፣ ትምህርቲ ድየ ክወስድ፣ ሰሚናር ድየ ክሳተፍ፣ ንዓይ እዩ ዝምልከት። እዚ ነገር እዚ ክመሃሮ ይክእልኒ፣ ክሰርሖ ይክእልኒ፣ ክፈልጦ ይክእልኒ፣ ክዓብየሉ ይክእልኒ ኢለ ሊሚት ተደኣ ገይረዮ፣ ሕጂ ግን ኣብዚ ሰዓት እዚ ክንዲ ሰብ ምስ በፃሕኩ ግን ኦኬ፣ እቲ ናይ ቆልዓይ ከም ዘለዎ ኣሎ። ኣብ ሰዓት እዚ ሊሚት ክገብሮ እንተደኣ ጀሚረ፣ እንተደኣ ጠጠው ከብሎ ጀሚረ ግን እቲ ሓላፍነት ክወስድ ኣይደልየኹን፣ ናይ ነብሰይ ክዓቢ ይደልየኹን ማለት እዩ። ስለዚ ንማንም ሰብ ዝወቕሶ የብለይን፣ ንማንም ሰብ ዘመኽንየሉ የብለይን። እቲ ጉድለት ናተይ እዩ። ኣንብብ ተኢልካዮ ንሓደ ሰብ፣ ክላ ዕድሜና እንዲ ኸይዱ ሕጂ ኣንቢብና እንታይ ይጠቕመና እዩ? ከምዚ ግበር፣ ስፖርት ስራሕ፣ ክላ ስፖርት ሰሪሕና ይሰሪሕና እንታይ ክጠቕመና ሕጂ? ኖ፣ ጠቕመካ እዩ። ምናልባት ስፖርት ሰሪሕካ ሕጂ ወዲ 70 ወዲ 80 ዓመት ምስ ኮንካ ፊት ዝኾነ ሰብኣይ ትኸውን ትኽእል ኢኻ። ከተንብብ ተደኣ ጀሚርካ ኣብ ነብስኻ ክትሰርሕ ትኽእል ኢኻ፣ ኣብ ውላድካ፣ ኣብ ጀነሬሽን ናትካ ክትሰርሕ ትኽእል ኢኻ፣ ኣብ ሃገር፣ ኣብ ሕብረተሰብ ክትሰርሕ ትኽእል ኢኻ። ፍልጠት ተደኣ ሃሊካ። ፍልጠት ዘይብልካ ዝሳቐ ሰብ ተደኣ ኮይንካ ግን ኩሉ ግዜ ንነብስኻ ከተሳቕያ ኢኻ፣ ንሕብረተሰብካ እንዳሳቐየኻ ክትነብር ኢኻ። ስለዚ ኣብ ነብስኻ ምስራሕ ዝበሃል ልዕሊ ሓሳብን ልዕሊ ስምዒትን ምውፃእ፣ ኣብ ኣእምሮኻ ምንጋስ ዝበሃል፣ ንኣእምሮኻ ኮንትሮል ምግባር ዝብል ኣምር ኣብ ዝኾነ ሰዓት ትወስዶ ትኽእል ኢኻ። ዕድመ ኣየገድስን እዩ፣ ደረጃ ትምህርቲ ኣይምልከትን እዩ። ትሕዝቶኻ፣ ኣተሓሳስባኻ፣ እዚ ሕጂ ዘለኻዮ ኩነተ ኣእምሮ ብዙሕ ዘገድስ ኣይኮነን። እንታይ ደኣ ምጅማር። እቲ ሳልሳይ ካብ ሜንታል ባርነት፣ ካብ ናይ ኣተሓሳስባ ባርነት ከውፃና ዝኽእልካ ኣወንታዊ ምዃን እዩ። ንኣሉታውያን ነገራት ናብ ኣወንታዊ ነገር ባዕልኻ ምቕያር ወይ ባዕልኻ ፋብሪኬት ጌርካ ናብ ኣወንታዊ ነገር ምልዋጥ ማለት እዩ። ኣይ፣ እዚ ነገር እዚ ክትገብሮ ይትኽእልኒ ኢኻ፣ ከቢድ እዩ ንዓኻ ተኢሎምካ፣ እስኻ እንተ ጌርካዮ ስለምንታይ ኣነ ዘይገብሮ? የንብብ ተሃልዩ እቲ ሰብ ከተንብብ ትኽእል ኢኻ። ስፖርት ትሰርሕ ተሃልዩ ስፖርት ክትሰርሕ ትኽእል ኢኻ። ቢዝነስ ትሰርሕ ተሃልዩ ቢዝነስ ትሰርሕ ትኽእል ኢኻ። ስለዚ ሰብ ኦፒንየን ክበካ ከሎ፣ እስኻ ከምዚ ክትገብሮ ኣይትኽእልኒ ኢኻ ክብለካ ከሎ፣ መን ኢልካ? ንነብሰይ ባዕለይ ዝፈልጣ፣ ኣነ ክገብሮ ይኽእል እየ ኢልካ ክትቃወሞ ይግባእ። ዳይሬክትሊ ዲፈንድ ክትገብሮ ኣለካ። ካብ ዜሮ ተበጊሱ ሰብ ወይ እሱ ዘይገበሮም ነገራት ወይ እሱ ዘይሰርሖም ነገራት ወይ እውን እሱ ዝሰርሖም ዘሎ ነገራት፣ እስኻ ዳቤን ገብሮ፣ ከመይ ኢልካ ክትሰርሖ ገለ ክብለካ ክእል እዩ። ድሌት ተሊካ፣ ሕልሚ ተሊካ፣ ብርሃን ኣብ ቅድሜኻ እንተ ደኣ ሃልዩ ግን፣ እቲ እግዚኣብሔር ዝሃበና ኣእምሮ ሓደ ዓይነት ስለ ዝኾነ ክትሰርሖ ትኽእል ኢኻ። ካብ ካልኦት ሰባት ክትቀድሕ ትኽእል ኢኻ፣ ትመሃር ትኽእል ኢኻ። ከምቲ እሱ ዝኸዶ ወይ ከምቲ ካልኦት ዝኸድዎ መንገዲ ጌርካ ክትከዶ ትኽእል ኢኻ። ምናልባት ዓቕሊ ድሌካ ኸውን፣ ኣብ ሰሙን ኣይክትረኽቦን ትኽእል፣ ኣብ ወርሒ ኣይክትረኽቦን ትኽእል፣ ኣብ ዓመት ኣይክትበጽሖን ትኽእል ትኸውን። ኣብ ዝተፈልየ ግዜ ግን፣ ኣብ 3 ዓመት፣ ኣብ 5 ዓመት፣ ኣብ 10 ዓመት ግን ነቲ ነገርቲ ክትበጽሖ ምዃንካ ኣብ ነብስኻ ኣሚንካ ክትከይድ ኣለካ። ስለዚ ኣእምሮና ባዕሉ ዝብለና ወይ ኣእምሮና ባዕሉ ናብቲ መንገዲ ዝመርሓና ደኣ እምበር፣ ናይ ሰባት ርእይቶ፣ ናይ ሰባት ሓሳባት፣ ኖ፣ ክትገብሮ ይትኽእልኒ፣ ክትሰርሖ ይትኽእልኒ፣ ከቢድ እዩ ንዓኻ፣ ዋ፣ እንታይ ካበይ ደምጻኻዮ ፍልጠት ገለ ኢሎም ሰባት ንዓና ጠጠው ከብሉና ከሎ፣ እሱ እዩ እቲ ቁልዕነትና ዝተነገረና ሊሚቴሽን ወይ ጠጠው ኣቢልና ዘሎ እውን እሱ እዩ ማለት እዩ። ስለዚ ኣብ ሰዓት እዚ ሰባት ክንዳና ዝኣኸሉ ብዕድመ በተሓሳስባ ልክዕ ክንደኦም በፂሕና ከለናስ እሶም ጠጠው ከብሉና ክነፍቅድ የብልና። ናትና ኣተሓሳስባ፣ ናትና ኣካይዳ ክንከይድ ክንክእል ኣለና። እቲ ክትልውጦ ዝደሊኻ ነገር ሕጂ ጀሚርካ ክትከዶ ተዳ ጀሚርካ፣ ናይቶም ሰባት ርእይቶ፣ ናይቶም ሰባት ኣበሃህላ ካብ ዝኾነ መንገድኻ ጠጠው ከብለካ ኣይክእልን እዩ። እቲ ራብዓይ፣ ካብ ናይ ኣተሓሳስባ ባርነት ክንወፀሉ ንኽእል ከዓ ፍጹም ተስፋ ክትቆርጽ የብልካን። ሓደ ሪዛልት፣ ሓደ ውፅኢት ስለ ዝደንጉየካ እንተ ደኣ ተስፋ ተቆርጽ ኮይንካ፣ ነቲ ነገርቲ ኣይተገደስካሉን ዘለኻ ወይ ክትሰርሖ ኣይደሊኻን ማለት እዩ። ገጅፍ ኮንካ ንኣብነት ክትቀጥን ደሊኻ ናብ ጅም ትኸይድ ተዳ ኮንካ ኣብ ክልተ ሰሙን ኣብ ሰለስተ ሰሙን ዘይክመፀልካ ክእል እዩ። ዓመታት ክወስደልካ ክእል እዩ። ናይ ምንባብ ልምድኻ ኣብ ሓደ ሰሙን ኣብ ሓደ ወርሒ ናይ ኣንባቢ ሰብ ክትከውን ኣይትኽእልን ኢኻ። ንፉዕ ኣንባቢ ክትከውን ኣይትኽእልን ኢኻ። ግዜ የድልየካ እዩ። ካብቲ ኮምፎርት ዞንካ ውፅእ ኢልካ ንእሽተይ ፃዕሪ ውስኽ ኣቢልካ ኣብ ዝተናውሐ ግዜ ቁሩብ ግዜ ውስድ ኣቢልካ ክትሰርሖ ትኽእል ኢኻ። ኣብ ሓፂር ግዜ ተስፋ ትቆርፅ ተዳ ኮንካ ግን ኣብቲ ዝደሊኻ ዕላማ ክትበፅሕ ኣይትኽእልን ኢኻ። ሓደ ነገር ቅድሚ ምግባርካ፣ ሓደ ነገር ቅድሚ ምስራሕካ ብዙሕ ግዜ ክትወድቕ ትኽእል ኢኻ። ወዲእካ ግን እንዳተሳእኻ ሸውዓተ ግዜ ወዲእካ መበል ሻሙናይ ክትስእ ትኽእል ኢኻ። እቲ ንዓኻ መቐረት ዘለዎ ንሱ እዩ። ተዘይኮይኑ ብሓንቲ ግዜ ትገብሮ ተኮይንካ ግን ብዙሕ ሰንስ ኣይበካን እዩ ወይ ስቲል ናትካ ኮምፎርት ዞን ትነብር ኣለኻ ማለት እዩ። ምፅእ ኢልካ ትሰርሖ ተኮይንካ። ስለዚ ተላማሚድካ ንሓደ ክትመፅእ ከለኻ ግን ነዚ ዝሓለፍካዮ ውድቀት፣ ዝሓለፍካዮ ሃርድ ወርኪንግ እሱ ክረኣየካ ክእል እዩ። ክሳብ ክንደይ ፃዕሪ ከም ዘፍሰስካሉ ስለ ዝረኣየካ መቐረት ክበካ ክእል እዩ። ስለዚ ተስፋ ዘቁርፅ የብልካን። ዝወሰደ ውሰድ፣ ዓመት፣ 5 ዓመት፣ 10 ዓመት፣ 15 ዓመት ብጎልን ብዕላማን ጌርካ ከተቐምጦ ተኽኢልካ ግን ሓደ መዓልቲ ሓደ ሰዓት ክትዕወት ምዃንካ ፍሉጥ እዩ። እቲ ሓምሻይ ከዓ ትዕግስቲ እዩ። ትዕግስቲ ተዳሃሊካ እቲ ሪዛልት እቲ ሓደ መዓልቱ ሓልዩ ክመፀካ ምዃኑ ፍሉጥ እዩ። ንጉስ ሰሎሞን ንኹሉ ገግዚኡ ኣለዎ ኢሉ። ግዚኡ ምስ ኣኸለ ባዕሉ ተሰሪሑ ክመፀካ እዩ። ኣእምሮኻ እንተ ደኣ ዓቢኻዮ፣ እንተ ደኣ ተማሂርካ፣ እንተ ደኣ ተለዊጥካ፣ ጽባሕ ንጎ እቲ ሪዛልት ባዕሉ ሓሲቡ ተሰሪሑ በቲ ናይ ተፈጥሮ ነገር ተዓዩ ባዕሉ ክመጽእ እዩ። ዝኾነ ስራሕ ክንሰርሕ ከለና ብሓደ ለይቲ ዝመጽእ ውጽኢት የለን። ጅምር ምስ ኣበልካዮ ንጽባሒቱ ሪዛልት ዝመጽእ ተዝኸውን እሞ ኩሉ ሰብ ምጀመረ። ጽባሒቱ እቲ ውጽኢት መጽእ፣ እቲ ለውጢ እቲ ቅልቅል ዝብል ተዝኸውን እሞ ኩሉ 8 ቢልዮን ህዝቢ ዓለም ምጀመረ ነይሩ። ግን ነቲ መንገዲ ኢንጆይ እንዳገበርካዮ እቲ ውድቀት፣ ሕሜታ፣ እቲ በለካ ለኽዓካ፣ እቲ ንድሕሪት ምትራፍ እንተ ደኣ ክመጽእ ከሎ ኢንጆይ እንዳገበርካዮ፣ ኣብ ክንዲ እንዳተሳቒኻ ኢንጆይ እንዳገበርካዮ እንዳተዘናጋዕካሉ እንተ ደኣ ኸይድካ እቲ ዝደሊኻዮ ውጽኢት ሓደ መዓልቲ ክመጸልካ እዩ። ስለዚ ካብ ናይ ኣእምሮ ባርነት፣ ካብ ናይ ኣእምሮ ሊሚቴሽን ንወፀሎም መንገድታት ብዙሕ ብናትኩም ሓሳባት፣ ብናትኩም መንገዲ ወሲኽኩም እዞም ዝበልናዮም ጌርና ካብቲ ብሎክ ጌርና ዘሎ፣ ዓፂና ዘሎ፣ ንኣእምሮና ሒዝዎ ዘሎ ክንሰርሕ ከም ዘይንኽእል፣ ክንልወጥ ከም ዘይንኽእል ኣብ መረረ ከም ንነብር ጌርና ዘሎ ነገር ንወፀሎም መንገድታት እዮም። እዛ ቪድዮ ክትጠቕመኩም እንዳተተስፈኹ ናይ 12 ሰሙን ክላስ ኣብ ነፍሲ ወከፍ መዓልታት ይወሃብ ኣሎ። ናይ 12 ሰሙን ልዕሊ 3 ወርሒ ዝኸይድ ክላስ ይህብ ኣለኹ። ኣብቲ ክላስ መጺኹም ክትመሃሩ፣ ኣብኡ መጺኹም ልዕሊ ሓሳብን ልዕሊ ስምዒትን ዝወፀ ዓይነት ኣካይዳ ክንከይድ ኣብ ኣእምሮና ክንነግስ ነዚ ክላስ ጆይን ክትገብርዎ እንተ ደኣ ደሊኹም ቁፅሪ ቴሌፎን ኣብ ላዕሊ ክገድፈኩም እየ። ብዋትሳፕን ብቴሌግራምን ክትምዝገቡ ንእግረ መንገደይ ክሕብረኩም ይፈቱ። ኩሉ ሰሰናዩ ይምነየልኩም። ምሳኹም ዝጸናሕኩ ሓውኹም መሓሪ። ብሩኽ ለይቲ።